ሰላም ተኸታተልቲ መደብ ሄለን ታይምስ ከመይ ትኾኑ ንሕና ኣምላኽ ይመስገን ጽቡቕ ኣለና ከምዝናትና ብዝበለጸ ሰላም ክትህልው ናይ ወትሩ ትምኒትና እዩ ሄለን ታይምስ ንዓኹም ንተዓዘብታ ንምሕጓስ ፍሉይ ዝኾነ መደባት ሒዛ ደበኽ ኢላ ትልኩም ኣላ ካባኹም እንደልዮ ሃናፂ ርእይቶ ሼር ላይክ ሳብስክራይብ ብምግባር ኣብ መዓልታዊ ዝዝርግሑ መደባት ተሳተፍቲ ክትኮኑ ብኽብሪ ንዕድመኩም እንሆ ንሎምውን ኣብ ዓለምና ካብ ዘለዉ ኣገረምትን ሓቀታትን ናባኹም ክነብሎ ኣብ ግሪንላንድ ኣስታት 1.4 ኪሎ ሜትር ትሕቲ በረድ ኣሰረ ህይወት ዘለዎ ኣትክልቲ ተረኺቡ ዳርጋ 80% ናይ ግሪንላንድ ብበረድ ዝተሸፈነ እዩ ተመራመርቲ ኣብቲ ብ1966 ኣብ እዋን ዝሕል ውግእ ኣብ መዳጎኒ ደንበሳንችሪ ተወስደ 1.4 ኪሎ ሜትር ዝስፍሓቱ ብግቡእ እተዓቀበ ኣሰረ ህይወት ኣትክልትን ባዮሞሌኩላትን ተረኺቦም እዮም እምባ ኤቨርስት ካብቲ መወዳእታ ግዜ እተዓቀነሉ ግዜ ኣብዚ እዋን ዝያዳት ዝነበረ ወሲኹ ከም ዘሎ ይሕበር ይኹን እምበር እምባ ኤቨርስት ቅድሚ ነዊሕ እዋን ብስለት ስለ ዝበፅሐ ብኣካላዊ መዳይ ኣዓብየን ይኸውን ኣብዚ ቀረባ ግዜ በቶም ንቻይና ኔፓልን ዝውክሉ መጽናዕቲ ተገብረ መጽናዕቲ ትጫፍ ኣኽራን ካብቲ ቅድሚ ሕጂ ዝነበረ ኣብዚ ግዜ እዚ ዘሎ ዝነውሐ ምዃኑ ይጠቕሱ ብመሰረት NPR ኣቐዲሙ እተነበዮ ጽሑፋት ካብቲ ብ1856 ካብ ጽፍሒ ባሕሪ 29002 ሜትሮ ብራኸ ዝነበሮ ብ1955 ክሳብ 20029 በፂሑ ብምንባሩ ይፍለጥ تفلترو بسنكناي كونتات أير مكيار عمباباتات حبرم كم زغير بسنكتي أب زحالف عسرتات عمتات إنان كل زخيت زلو كتسلا أوزون أب مل علم عمباباتات حبرم كم زغير غيرو إيو مصنعتي كم زحبرو أب زحالف 75 عمتات عمباباتات نتي أبناء تشوز أم زلو أورترا فايلت حبر بمغيار مست إنا وسخ زخيد مقتن إنا نكاي زخيد زلو أوزونن توهيدو إيو أب يونيفرسيتي كليمست ناي أتكلتي إيكولوجيست زخونة ماتيو كوسكي كمز غولوتو أتي أب عمباباتات زلو حبري بعين سب أيرن إيو انتخونا جن نتوم أتكلت زواسو السبات يسحبهم نا أتكلت دما كم مكالا خلط ساعكوني يوغلغل إيو لك كم تتسرقي أورترا فايلت نسبات كي قود زخيل نتسقع عمباباون كي قود يخيل إيو أتن أورترا فايلت زسحب حبري بزحا زمت أن بوزح قودا أي زيكونه تسرقي نابتي تنك أفتو وحيو تاتي بتسح تفلت أدو كوكا كولا أب سمين كوريان كيبان كتعدك كم زي كال كوبانيا كوكا كولا عمام ونطفتات زي بلن حقرات سمين كوريانن كيبان تراي مخانن يفلت كوك بمخنيات مقطعتي مسكلتين حقرات نقدي أيقبرن إيو حبرات منقصات أمريكا نو كيبا كاب 1962 للسمين كوريا خا كاب 1950 أتحيزا مقطعتي بينات لن إيا أبتاب تزامد بلتك ترأس ختمات سمين كوريا زخونت بانجيانغ كاب تشاينا ناي تشاينا ملكت زلوون كوك كمزا أتوغن يقلت إيو تفلتدو كاب زحالف الزمنات أب زحج زلنا الزمنات بزيادة وي بعد في مناتو كم زلو مناتو ساعة زقات امي مسل يخون كم حققن كاب كدم حجي بزيادة لمدنا خوني خيد اللو كاب 1915 أتعزو أهزاو تبتب كاب زجمر أتعزو كساب 1980 كاب 5 هتسانات حدا مانتا يركب أزخا كلتا ميتاويت مالتيو بدحريو اتقمقام كوسخ جمره ب1995 كا كلتنت بحموشة مئتاويت كونه اتقمقام ب2001 ناب 300 كبله ب2010 كا 3.3 مئتاويت بزحه سلازي كاب 30 هتسانات اتحاده مانتا يخونالو مالتي تمارامرت سنفلتت كم زحبرو أزا زنبالزي بعدم زدفع دك آنستيو زيادة مناتو سلازلوون دك آنستيو ناي الزمن تانيحن سدرا بيت كمستتا سلازمرتا ناي مناتو مولات تخولن زيادة مخان إيوم زامنو
ዝኾነ ይኹን ካልእ ሃገር ንላዕሊ ብዙሓት ሰባት ናብ ፈረንሳ ይኸዱ። ፈረንሳ ኣህጉራውያን በጻሕቲ ሃገር ካብ ዓለም ቀዳመይቲ ቦታ እያ። ኣብ 2020 ዳርጋ 100 ሚልዮን በጻሕቲ ከም ዝእንገደት ይሕበር። ኣብ ዝሓለፈ ዓመት 62 ቢልዮን ዶላር ካብ በጻሕቲ ከም ዘእተወት ትገልጽ። እዚ ድማ ነቲ ኣብ 2024 ኣብ ፓሪስ ዝግበር ኦሎምፒክ እተእንግዶ ብዕጽፊ ቱሪዝም ከም ዝውስኽ እዩ ትጽቢት ዝግበረሉ። ስፓኛን ሕቡራት መንግስታት ኣሜሪካን ድማ ካልእትን ሳልሰይትን ኮይነን ይኽተላ ኣለዋ። ትፈልጡ ዶ ኢንዶኔዥያ መንበሪ እቶም ኣብ ዓለም ዝሓፀሩ ሰባት ምዃና? ብመሰረት እቲ ብ2017 ብቴሌግራፍ ካብ ዝተፈላለየ ዓለምለኻዊ ምንጭታት ዝወፀ ጸብጻብ ኢንዶኔዥያ ሓፀርቲ ሰባትን ነዋሕቲ ሰባትን እኳ እንተለዋ መንበሪ እቶም ኣብ ዓለም ዘለዉ ዝሓፀሩ ሰባት ምዃና እያ ዝያዳ ትፍለጥ። ኣብ ዓለም ካብ ዘሎ ስም ቦታ እቲ ዝነውሐ እዚ ኣብ ሰሜናዊ ደሴት ኒውዚላንድ ዝርከብ 1000 ሜትሮ ዝነውሓቱ ቁርባ ብስም ታማታ እዩ ተሰሚዩ። ታማታ ዝስሙ ኣብ ሰፊሕ ቦታታት ኒውዚላንድ እተጓዓዘ ፍሉጥ ዳህሳሲ እዩ ነይሩ። ህዝቢ ማኦሪ ነቲ ዝነበሮ ጅግንነታዊ ተግባር ንምኽባር ብስሙ ነቲ ቦታ ሰመይዎ። ናይ ብሓቂ ኣኽብሮት ከም ዘለዎም ንምርኣይ ድማ ሙሉእ ብሙሉእ ሓሳባት ተጠቐሙ። እቲ 85 ገጸ ባህሪ ዘለዎ ቃል ብቓሉ ናብ ታማታ ዓብዪ ብርኪ ኣኽራን ዝሓክሩ ትርጉም ሂቦሞ ኣለዉ። እዚ ስም እዚ 85 ፊደላት ዘለዎ ኮይኑ ኣብ ዓለም ካብ ዘለዉ ቦታታት እቲ ዝነውሐ ስም እዩ። መሐመድ ዝብል ስም ኣብ ዓለም እቲ ዝበዝሐ ስም ከም ዝኾነ ትፈልጡ ዶ? ብመሰረት ቻርቻይ ሕታም ዘኮሎምቢያ ኢንሳይክሎፔድያ መሐመድ ኣብ ዓለም ብብዝሒ ዝርከብ ስም ምዃኑ ጠቒሳ። ኣብ ዓለም ልዕሊ 150 ሚልዮን ዝኾኑ መሐመድ ዝብል ስም ከም ዘለዎም ይግመት። እዚ ስም እዚ ብተኸተልቲ ምስልምና ብስም ነቢ መሐመድ ነፍሲ ወከፍ ብኽሪ ወዱ ናይ ምውፃእ ልምዲ ኣለዎ። ኣብ ዓለም ክልተ ሃገራት ጥራይ እየን ወይናይ ወይ ፓርፕል ዝሕብሩ ባንዴራ ዘለዋ። ንሳተን ከዓ ኒካራጓዋን ዶሚኒካን ጥራይ እየን። ናይ ኒካራጓዋ ኣብ ማእከላይ ወይናይ ዝሕብሩ ባንድ ዘለዎ ቀስተ ደበና ኣለዋ። ናይ ዶሚኒካ ከዓ ናይ ሕንፃይ ወይናይ ዝሕብሩ ክንቲት ዘለዎ ዑፍ ስእሊ ኣለዋ። እዚ ከዓ ኣብ ዓለም ወይናይ ዝሕብሩ ክልተ ባንዴራ ጥራይ ከም ዘለዋ ይገብሮም። ትፈልጡ ዶ 900 ጫካ ናይ ዓለም ኣብ ካናዳ ከም ዝርከብ? ካናዳ ልዕሊ 347 ሚልዮን ሄክታር ጫካ ስለ ዘለዋ 900 ጫካ ዓለም ኣለዋ። 38% መሬት ካናዳ ብጫካ ዝተሸፈነ እዩ። ኢንዱስትሪ ጫካ ካናዳ ንቁጠባ ካናዳ ዓብዪ ኣበርክቶ ገይሩ እዩ። 38% ናይቲ ኣብ ካናዳ ዝርከብ 1 ሄክታር መሬት ብዱር ተሸፈነ ስለ ዝኾነ እታ ሃገር 900 ናይቲ ኣብ ዓለም ዘሎ ዱር ዝሓዘት እያ። እቲ ጫካ ብቐዳምነት ብስፑርስ ብዕምባባ ከምኡውን ብጽሕዲ ዝቖመ እዩ። ደቡብ ሱዳን ኣብ ዓለም ብዕድመ እታ ዝናእሰት ሃገር እያ። ገሊኣተን ሃገራት ካብ ዝምስረታ ኣሽሓት ገሊአንካ ኣብ ማእታት ዓመታት ገይረን እየን። ኮይኑ ግና ብ2011 ኣብ ሰሜን ኣፍሪቃ እትርከብ ደቡብ ሱዳን ካብ ሱዳን ናጽነታ ረኸበት። እዚ ከዓ ኣብዚ እዋን እዚ ካብ ዓለም እታ ዝናእሰት ሃገር ይገብራ። ኮፐንሃገን ኣብ ዓለም ካብ ዘለዋ ከተማታት ብብሽክለታ ኣዝያ ፍልጥቲ እያ። ኣብ መላእ ዓለም ዝርከባ ሓያሎ ከተማታት ንተሽከርከርቲ ብኸመይ ከም ዝዕርፈዎምን ንብዙሓት ተቐማጦ ኣካባቢያዊ ምቹእ መጓዓዝያ ክጥቀሙ ከተባብዖምን ይጽዕራ ኣለዋ። ስለዚ ከዓ እያ ርእሰ ከተማ ዴንማርክ ዝኾነት ኮፐንሃገን ኣርኣያ ዝኾነት። ትፈልጡ ዶ ቶኪዮ 37 ሚልዮን ተቐማጦት ዘለዋ ኣብ ዓለም ካብ ዘለዋ ከተማታት እታ ዝበዝሐ ዓቕሚ ሰብ ዘለዋ ዝዓበየት ከተማ ምዃና? ካብኣ ቐፂላ ዘላ ዝዓበየት ከተማ ደልሂ ሂንዲ 29 ሚልዮን ህዝቢ
ከምኡውን ሻንጋይ ቻይና ب26 ሚሊዮን ህዝቢ ተኸቲለና ይርከባ። ትፈልጡ ዶ ኣብ ዓለም ኣብ ነፍሲ ወከፍ ካልኢት ዳርጋ 2 ሰባት ከም ዝሞቱ? ኣብ ነፍሲ ወከፍ ካልኢት 4 ህፃናት ኣብ ምድሪ ክውለዱ እንከለዉ ዳርጋ 2 ሰባት ብሓንሳእ ከም ዝሓልፉ ይግመት። እዚ ማለት ድማ ኣብ ነፍሲ ወከፍ ደቂቕ 105 ሰባት ይሞቱ ኣብ ሰዓት 6316 ኣብ መዓልቲ ከዓ 151600 ኣብ ዓመት ክትጠቕለል ከሎ ድማ 55.3 ሚሊዮን ሰባት ይሞቱ። ተጠቀምቲ ፌስቡክ ካብ ብዝሒ ድምር ህዝቢ ሕቡራት መንግስታት ኣሜሪካን ቻይናን ብራዚልን ንላዕሊ እዮም። ብገምጋም ኣስታት 2 ቢልዮን ዝኾኑ ንጡፋት ተጠቀምቲ ፌስቡክ ኣብ ማሕበራዊ መራኸቢ ሕሳብ ከም ዘለዎም እዩ ዝሕበር። እዚ ከዓ ካብ ብዝሒ ህዝቢ ሕቡራት መንግስታት ኣሜሪካን ቻይናን ብራዚልን ዝበዝሑ እዩ። ንስኻ ወይ ንስኽኽ ተጠቀምቲ ፌስቡክ ዲኹም? ኣይፋልጡ ኮይኑ መልስኹም ካብቶም ተጠቀምቲ ፌስቡክ ከይበዝሑ ዓጊድኩሞም ዘለኹም ሓደ ኢኹም ማለት እዩ። ሰሓቕ ይተሓወሶ። ዝኸበርኩም ተኸታተልቲ ሄለን ታይምስ ንሎሚ ዘቐረብናልኩም መደብ ነዚ ይመስል። ብዘቐረብናዮ መደብ ዓጊብኩምን ተዘናጊዕኹምን ክትኮኑ ትምኒትና እዩ። ኣብ መደብና ዘለኩም ርእይቶ ወይ ድማ ነቐፌታ ኣብ ቦታ ኮመንት ኣስፍሩልና። ንምትብባዕና ከዓ ሼር፣ ላይክ፣ ሳብስክራይብ ብምግባር ኣይትረስዑና እንዳበልና ኣብ ዝመጽእ ብኻልእ መደብ ክሳብ ንራኸብ ሰሰና እዩ።